أدي أبي عاوزله مس من تتعرقنا حشنا مس أبي مس إساياس كده مس إساياس معراء بحنسا علينا ولدنا توالدنا إنا أبزأوا نزي أجي كبير حزن كبير نبعات أكل معنا عننا دكنا بخار عند تحارد حلفنا إنا زي أخن حلفن كلنا إتنا يقدم نكاد أنتي جزية ملؤ باهي سلاسة زنورة جزية موائل نصف رسيع هيك من تعلنا أكبيت حزني نازلني أنا بس أبي يجي سكع هيك تجراين إلى إثيوبيا كنت حقائق وقت نبر دسي بدنا سلام كنا بردك أنا هنرئي الموتو ما يتولى زي ما ترى عينا دك أنا هنرئي دسي بدنا محمر يملسن كويلنا كم إنا هنجبر ده دحا سلام كن فتحي سلام بعلو تردي وقفه كذا كل خبرنا عدنا سلز هلو كل خبرنا يا أخي جيب لينك دمسيت حكي سلام كبرات تخاتل تليلو تي في خميت اني حكم تمليسنا مصيناكم علنا زلنا حبريتها نايلومي بزعباتي هوحات حجون مستناي فيدرال منغستي بمرص ابورد ناي ኢትዮጵያ ተታሒዙ ዝወፀ ምኽላል ወይ ከዓ ሓሙሽተ ቦታታት ትግራይ ምግዓዝ ዝምልከት ኣብ ረብሓና ኣውዒልና ኢና ህዝብና ኩሉ ናባና ተመሊሲ እዩ ሕቁኡ ሂብና ዝነበረ ህዝቡ ብሙሉኡ ምሳና እዩ ዘሎ ስለዚ ትኹይናት ክንጅምሮ ኣለና እዚኦም ውዒሎም ሓዲሮም ኣይገድፉናን እዮም ስለዚ ህላውነትና ነረጋግፀሉ ከም ተጋሩ بخوينات እዩ እዚ ንኹይናት ምድላዋትና ክንዛዝም ጸኒሕና ኢና ሕጂ ከሐሰብናዮ ህዝቡን ኣብ ጎንና ኮይኑሎ ንኣዲስ ኣበባ ናብ ካልእ ቦታታት ዝጓዓዝ ነበረ መንእሰይ ኣብ ደውታ ኣትሎ ምስቲ መግለጽ ናይ ፌደራል መንግስቲ ተታሒዙ ስለዚ ተረባሕቲ ኮይና ኣለና ኣብዛ ናይ ፌደራል መንግስቲ ትኹይናት تعاويتنا له خنوات سلازخونا كله عبيو نقشتو وتهدرو ناي ميديا سب اكتيفيستات بوليتيكينياتات ابال سراويت مدلاو كوينات كجبر كخلالو بقى دلوات كنكونا لنا كنجمرينا بحاز ابز حصره معلتي اب قربا معلت كنجمرينا يلوم اب نفس كف بوتاتات تግራይ ጽዑቅ አኼባታት ናይ ህዝቢ ናይ ካድረታት كوغبر صنيحهم حجي خا خمس تريوا زلكم نهلكم مغبي هايله ባህላዊ ጀነራል زهبت ህዝብ ትግራይ ገግሒጡ ምስ ሻዕብያ ኮይኑ ኣብ ዱባይ ክሸጥ ዝውዕል ዘሎ ህዝብ ትግራይ በዓጸቦ ብህይወቱና ሃለወ ናይ ውሽጥ አካላቱ ተራዩ ንሱ ግን ተወካለ ህወሓት ኮይኑ ባርያ ናይ ህወሓት ኮይኑ ባህላዊ ጀነራል ሃብት ህዝብ ትግራይ ኣብ ዱባይ ክሸጠው ውዕል ኣሎ ህዝብ ትግራይ ብጥሙ حجنا هلكم كم تريوا زلكم نسراويتو نتسراويت تدالو زهدم سراويت يلن حجي بلصقنا ريخم ما يخم نتግራይ كم زي يطقم بلصقنا ريخم ما يخم نمنسي تግራይ كم زي يحلي بلصقنا ريخم ما يخم بزعبا حزب تግራይ حاليت كم زي بلو نسو زغدسو مريت حزب تግራይ مقراسيو اذا خا ريخم ما يخم حجي سو نابي خيد نيرت منسي نابي تبتون نيركم نابي يكون كتبتون صنيحكم نابله نزمن اسيزي نفرارحه نخوينات كدالو غسغسات يغبرلو لكم تريو زلو تاي تريفنا ريخم يخم اب صلمت زغبرنا يخوينات ريخم يخم اب رايا نزم عطقات ناي عفار ناي اب عفار زلو عطقات ناي بلصغنا كساب كندي كم زبتنايم اذا بجغننتنا يكون عندي سلازي نابيكم ولق زغلق كتبلو صنيحكم እና تعودناس نسكم تبتنو غدفو هيواصاكم مني نحنا نعوتينا زلنا نبلصغنا نابتي نحنا ندليتينا انا زي اخ غبر مخانو فليقنا نحزبنا نخوينات كندالو صنيحنا نخوينات كندالو صنيحنا بقداماي ون ريخم ما يخم از جمرنا يا خوينات أبيب صحنا أنا تخوينات سلزي دلنا نجزي جندوا قبلنا يتنحنا حج خنجمرينا تهدالو كل مدلواتو خير له نابله 5 زيلو كفكر تري والله خم مالتي زقرب نحنا نعوتينا زلنا نبلصقنا نابتي نحنا ندليتينا انا زي اخ غبر مخانو فليقنا نحزبنا نخوينات كندالو صنيحنا نخوينات كندالو صنيحنا بقداماي ون ريخم ما يخم از جمرنا يا خوينات از جمرنا يا خوينات
زي سراويت رأسو دنينو تريو لكم كله عقلو صيبو ناي كوينات دليات كان زي بلو نزربو صني لو اذني هيبو سمع ولا حدا يترينكم ابز كله رأسو دنينو فخران هاي بهلاو جنرال مقبي هايله اصليو كميلو تريو لكم سراويت مدلاواتكم زازمو بقى دلوات كونو اب حصير معالتي معراب تግራይ ክንጅምረይና ጸለምት ክንጅምረይና ብራያ ክንጅምሪና ሻዕቢያ ምሳናሎ ፋኖ ምሳናሎ ኩልና ተሓጋጊዝና ድጋፋት አለና በግብጺ በኤርትራ ገይሩ ዝመጣ ጾራት ማዓልታውን እቱለና አይና ዝጎደለና የለ ህዝብና ተረብሹ ብናይ ሚዲያ ናይ ሓሶት ጎስጓሳት ህዝብና ተረብሹ ሰራዊትናውን ክባታተን ጸኒሑ ሕጂ ሃየ እቲ የድሕነና ይዝበልኩም ብልጽግና መሬትና እንበር ህዝብ ከም ዘይደሊ ንህዝብ ከድሕን ከም ዘይደሊ ርኢኹም ይኹም መሬትኩም እናተወሰደ መሬትኩም በቃ ኣብ እዝንኹም እናሰማዕኹም ናብ ካልእ እናተሸጠን ተቋራሪሱና ኸደንሲ እንታይ ክሳብ ንኸውንና ክትጽበዩ ትደልዩ ዘለኹም ንሕና እኮ ኩናት ክንጅምር ኣይንደልና ንሕና እኮ ኣብ ኩናት ክንነብር ኣይንደልና هذا كتفونا زدلي حيلتات يمانن صقامن نتግራይ ገጾም ያትውለው ንዑን ንኽንከላኸል ንህዝብና ንኽንከላኸልና ከይፈተና ብኩናትና አትዘልና ይዝብሎም ዘሎ ስለዚ ምስ ደቅና ኮይና ምስ ብጾትና ኮይና ምስ መታዓቢትና ኮይና ምስ ኩልና ተማሃሮና አክቲቪስታትና በሙሉና ጋዜጠኛታት عدنا يمدحان هصص طلب مصينا له ስለዚ عدنا خندحنا لنا እዚ አይ ዝብሎም ዘሎ እዚ ባህላዊ ጀነራል ምግቢ ሃይለ ከም ትሪኦ ዘለኹም እንዳፈከረ ህዝብ ሰራዊት ግን ሙሱእ የለን እቲ ዝኸፍትዎ ኮይናት ምሻዕቢያ ኮይኖም ንስልጣኖም ምዃኑ ሰራዊት ተረዲእዎሲ ወላ ሓደ አቃልቦ ይሃበሉ حلفتن ترى أبالاتن بملؤهم أكيبيو ناي كوينات بروباغاندا زنفح زلو بهلاو جنرال مقبي هايلي حفر كيبالي هزبنا خنا دحن ازو كوينات ازي خنجمرينا مريتنا خنا ملس ازو كوينات ازي خنجمرينا تما زابلتنا نابوتهم كنملس ازو كوينات ازي كنقصلينا يزبل زلو مواصوناسي كويناتي زي يزبل زلو كي حفره أصوارات بقبص زمص بإرترا غيرو نقبلو لنا عينا معالتاوي معبل أصوار زمناوي أصوار حجي قداي بشعبيا منقد رخيبهم أبتغزي بولا حدا منقد زي رخيبهم كواس درونن مكالاخل درون حزنا نابلو سراويت معليا زي بلو هانيتنا إنا نابلو ولا حدا سراويت زي بلوم كوينات واللي عم معليا زي بلو هزب تقرأت في أمري خمامي جمو خاء نحسوت بروباغاندا ناقدن يوم كتو قملو نتهزبن مدنقارسي ولا قال يسقلنا هنا تنداتات تشفينا أصوارات نبلنبر سقيلهم نمدنا قري ولا حنت صوار زي بلو تندا شفينا مخاين كحلفون خليا نمدنقار انت سراوي نمدنقار تباهيل مالك ازيهم زي قبرو ويبلوم نسلطانهم كبلو تግራይ بملئ تطفئ ماس አጋጣሚታት ኮይኑ ዝተረፈ ሕጂ ኸኣ ኣብ ድርድር ክመጹ ምስ ብልጽግና ነቲ ዝተረፈ ህዝቢ ትግራይ ከጥፉ ከም ዝትርእይዎ ዘለኹም ከይሓፈሩ ከይሓነኹ ሰራዊት ኣኪቦም ተዳለው ንኹይናት ተዳለው ብልዎም ኣለዉ መንጀሪኖ በቀዳማይ ዝበለቶም ነጊረኩም እየ ናይ ብልጽግና ውሳነሲ ከይሓሰብና የጠቀይምና ይኽነ መስግኖ ግባአና ኣይን ብልጽግና نبلصقنا إلاتو خنياتو اتي ببزحنا عديس آبا زخيد نبرا بتهاريب يخون باستفالالي نقرات أبقاريت أولو نت مقلتنا بلصقنا مسرعي بلصقنا الأمريتنا نادلي خمجير إيه آب عديس آبا خو عقوبا نايلو شو أنا نجيركمي سراوي تبتيننا من إسي هاد مالون عديس آبا عيت بولتو خينات نجمرنا ويزخونا ناي بلصقنا
መጥቃዕቲ ምስ ተፈጸሞ ዕጽዋን ክባን ምስ መጸ ከይፈተወ ክጋደለልና ኢላቶም ሰራዊት ተበቲኑ ይትበሉ ኢላቶም ንህለኩም ምግቢ ሃይለ ከዓ ንዓ ኣነታ ናይ መንጀሪኖ ይደግም ማለት እዩ በቃ ብጀካ ኣብ ኩናት ብጀካ ብኩናት ስልጣንና ክነቐጽል ኣይንኽእልና ተባሂሎም እዮም ጽዑቕ ኣኼባታት እዮም ከካይዱ ቀንዮም ኮረን ልዕሊ ኮረን ዝበሃሉን መራሕቲ ህወሓት እዛ ኩናት ተዋጻና ድያ መንእሰይ ምሳና ድዩ ህዝቢ ምሳና ድዩ ኢሎም ማለት እዩ ኣጋጣሚ ብልጽግና ከዓ ምሽንሻን መሬት ኣምፂኡ ማለት እዩ ዝገርም ሕጂ ትቐንዲ ዝኸድዎ ዘለዉ ነዛ ዕድል ናይ ብልጽግና ሲ ካልእ ብልጽግና ጽባሕ ንጎ ተጣዒሰ ኢኹም ኢኮነን ከይበለ ኸሎሲ ኩናት ንጀምራታ ኩናት እዚ መንእሰይ እዚ ላንጋ ኮይኑሎ ሕጂ በቲ መግለጽ ናይ ብልጽግናን በቲ ናይ ሕሶት ዝነበረ ሓበሬታታት ናይ ሚድያን እዚ መንእሰይ እዚ ኣብ መንጎ ስቑኢሉ ላንጋ ኮይኑሎ ኣብ ረብሓና ነእትዎ ኩናት ጀሚርና ንኣዲስ ኣበባ ዘይከደ ዝተረፈ መንእሰይ ኣለና እዩ ከይከይድ ዝተረፈ እውን ከይከይድ ሲ ታ ኩናት ንጀምራ ተዘይኮይኑ ሻዕብያ እውን ክጠልመና ክእል ይጽባሕ ንጎ ክደራደር ይኽእል ምስ ብልጽግና ኣብ መንጎ ከይንቐርቀር ዘኹነታት ናብ ኣገጾም ከይከዱ ከለዉ ብልጽግናን ሻዕብያ ናብ ሓደ ከይመፁ ከለዉ ርክባት እውን ይጅመር ኣሎ ናይ በዓል ግብፅን ቀጠር ኢማራትን ስዑድን ሶ እዚኣ ከይተምልጠና ኣብ ድርድር ከይመፁ ኣብ ምስምማዕ ከይመፁ ከለዉ ንጀምራ ኩናት ይጀምር ንሕና ንድሕነሉ ብኩናት እምበር ብኻልእ ወላ ሓደ ክንድሕና ይንኽእልና ዘጥፋእና ጥፊና ዝኽፈል ከፊልና ኩናት ጀሚርና ኣብ ድርድር ንምጻእ ስልጣንና ነድሕን ነውሕስ ነቐጽል እዚኣ እዮም ዝብሉ ዘሎ እሞ ናብ ሰራዊት ይውረድ ትእዛዝ ተባሂሉ እዚ ሓበሬታ ተባሂሉ ከዓ ንህለኩም ባህላዊ ጀነራል ምግበይ ሃይለ ሰራዊት ኣኪቡ በቃ ኮግባዕብዕ ንሪኢ ኣለና ያላ ኩናት ክጅመር ስለ ዝኾነ ኩሉ ዓይነት ምድላዋት ግበሩ ኩሉ ዓይነት ምድላው ጌርኩም ትኩናት ኣብ ረብሓና ክነውዕሎ ሓይልኩም ኣርእዩ ይብሎም ኣሎ መን መክሰምዑ እዚ ኣብ ቀድሚ ምግቢ ሃይለ ኣብ ቀድሚ ባህላዊ ጀነራል ምግቢ ሃይለ ዘሎ ትርእይዎ ዘለኹም ሰራዊት ምስ ምግቢ ሃይለ የለን እንኮስታ ኩናት ትጀምር እምበር ቤን ክወፅእ ቤን ከምልጥ መዓስ የምልጥ መዓስ ይወፅእ እዚ ዝሓስብ ዘሎ ካልእ ወላ ሓደ የብሉ ኣነ ይነግረኩም ኣለኹ እየ ብልጽግና ኩሉ ዓይነት ምድላዋት ወዲ እዩ ትግራይ ክወርር ሰራዊትን ትግራይ ከእቱ ብኡ ገይሩ ንኤርትራ ክሰግር ስለዚ እዚኣ ከይገብር ንዓና ረጊፁ ንኤርትራ ከኣቱ የብሉን ንሕና እናሃለና እዩ ዝብሎም ዘሎ ምግበይ ሃይለ ወላ ንኤርትራ ምእታውሲ ኣይንፈቕደሉንና ብዓድና እዝን ትግራይ ናብ ናይ ቀደም ቦታይ ናብ ሰሜን እዝ ዝነበረ ሰራዊት ናብኡ ክመለስ እየ ዝበሃል ሓሶት እዩ ምስ ግዜያዊ መምሕዳር ትግራይ እውን ኣይተሰማምዐን እንታደሰ ወረደ ኣነ የተሰማምዐካሉን ኢልካ መግለፂ ኣውፅእ ኢልና ኢና ኣውፅእ ይርኢኹም ኢኹም ኣይትዳናገሩ ንኹይናት እዩ ዝዳለ ዘሎ ንሕና እናሃለና ብህይወትናስ ንሕና እናሃለና ኣብ ልዕሊ ምድሪ ናይ ትግራይስ ሰራዊት ብልጽግና ሰራዊት ፒፒ ናብ ማእኸል ትግራይ ከኣቱ ኣይትሕሰብዎ ኢልዎም ምግበይ ሃይለ ኣይትሕሰብዎ ኣይንገብራና እዚኣ ኢልዎም ሰራዊት ክባታተን ጸኒሑ ዶ እወ ብልጽግና ሚድያታት ዋፊሩ ካድረታት ዋፊሩ ናይ ሕሶት ኩናት እናገበረ
ትግራይ ሰራዊት አልቦ ክገብራ ጎስጓሳት ከካይ ጸኒሑ ብናይ ሕሶት ሓበሬታ ሰራዊትና ክብተን ጸኒሑ ሕጂ ግን ብልጽግና ንህዝብና ዘይኮነስ ንመሬትና ይዝደሊ መሬቱ ከውሕስ ዘይደሊ ትግራዋይ ከዓ የለን ሶ ተዳለው ይብሎም ኣሎ ምግበይ ሃይለ ተዳለው ክንነግረኩም ኢና መዓስ ንጅምረቱ ኮይናት ምዕራብ ትግራይ ክንኣትዎ ኢና ብጸለምቲ ክንኣቱ ኢና በዛ ዓፋር ዘሎ ዕጡቋት ናይ ብልጽግና ንዖም ክነጥፍኦም ኢና ሻዕብያ ምሳና ኣሎ ጎንና ፋኖው እንትርእይዎ ኣለኹም ኢኹም ምሳና ኣሎ እዩ ስለዚ ንሕና ክሳብ 4 ኪሎ ንኸደሉ መንገድታት ክንፈጥር ኢና እዚኣ ይብል ኣሎ ምግበይ ሃይለ ባህላዊ ጀነራል ሰራዊት ግን ርኢኹም ኢኹም بقدامي أب سلمت زنبرة خوينات أب تلعل 10 معلت زنبرة خوينات كند من تاي تباتاتينو كند من تاي مسوات تخفيلو كند من تاي تماريخم استمارخو عدلنياتاتهم أو استوفي هوتهم جن غير ما كم تما استوفي هوتهم كلهم هو واحد إيسا خطوبهم 7 كاري خطوبهم زصبي زنبرين أب كينات اتياغنات فياتهم حجز زيهم نسدرا بيتهم انتهي لأخ ترد هو واحد من ما يمثله مسانا عينو برون كسابت الدر خوينات مسانا نيرميهم كابو قلنا بكم زخودين فلتن ولا ناب عفار زلو عطقات كديعون كتب لهم عفار زلو عطقات ياتب لهم زل حجخا سراويت حرام مريت تقراي قدي فاتع عفار زلو عطقات نابل تقلنا لأخات زيات بالزلا هو واحد سلازي نسدرا بيت حجي قداي هو حد تعير امس حزب كم استبع سترغ قالع خوينو قلع خوينو اتتمالو كواس نعا تباهيلو استخفله مسواتي نعايلو استخفله مسواتي يلن زبلت كو هو واحد ازتريوم زلخم بهلاو جنرال كم زغيرو اكيبون اكالو غدان نزم اب غداناتات كتما مقله محكم سينوم اكالاتون غوديل دم كزارز وعل زلو زرعهم نعوم كي ترفقوا أي حسخاتي لتصرفهم إزي بهلاو الجنرال لازم سراويت زيهم نعون يستنتنوا له نتم تمالم سانز نبر أكالم زقودلو كو حسخاتي لتصرفسي نعانا بكوينات كن آتينا تدالو يبلنا نمن إلنا إنا نقادل نمن إلنا إنا مسوات نخفل نمن إلنا إنا أكالنا نقودل يبلالو سراويت زي رؤسو دنينو تاريخهم مكو قالين عرمتاتكو سبيبلن تاريخهم مكو قالين كوراتكو ترحانو كوي تباتاتينو كوي سراوي بتينو مكو عم سراوي عبيد الله سراوي اب تግራይ ኮ ሰራዊት የለ ትዘሎ ቆርብ ቆራቦ ሰራዊት አገዲዶም ዝሓዝዎ በቃ ነህለካ ተወዲ ኢሎም ናይ ሕሶት ፋይል ዘር አይዎ 7 ካሬ ክንህበካሲ ወዲና ኢና ቀዲምና ናይ ዓፋር ዘሎ ዕጡቅና ጥፋየሞ በቃ ናብ ሰላም ክንመለሲና مريتكم كتركوبيكم 7 كاري أبز دلكم موبوتاتات عدقرات تدليكم أم مقالة تدليكم أبشرة تدليكم أقسم تدليكم عدوان تدليكم أبدس زبلكم 7 كاريكم زخل كلكم يلان توسدويكم مدلواتنا يكوينات تراي قبرو نزمت عنا زولو خوينات نمكات تراي تدالو خوينات كنجمرو إنا دلوات كونو نقرأكم إنا معاسكم نجمرو أصوارات هلنا إيو كل عينات دقافات هلنا إيو بدقة قبص مسانا سعود مسانا إيرتراتر إيوال لكم تحقزنا الله بزقون نخم أهلو سراوي مساكم أهلو إيمي تاي قد لنا نحنا مساعق منا كوينا زلنا إزي عايز بلوم زلو مقبي هايلي قم ناي أب سمين معراب زنبرا بشيناخ تسألمتن أب بعر راياز نبرا أب كاب چرچر جميل خسابيالو خبابيتات كله دوب عفارن تقراين زنبرا خوينات أبو قمقمو ونعوز ملكت قمقم بمقبارون تايلو مالو كابز زحالفة بقداماي زكايدنا خوينات كهدم استرخبة زحزنايو مرشان مزحت يوم رشينايو من ايلو كي حافرة بك مبزحت يوم رشينايو منا حدا قداياتهم كتسارز بلنايا خاب اسر بيت هالو كهادمو فتينهم كنحزم يلنا كتحز زي كالو خا سقمت توسيدوهم يابو كوم زبال يلا
نتقراي تباهيلو زكايد كوينات كخدع استرخبه مرشان زي ايلوون بقى قال بقالا سلازي جنرال مقبي هايله بهلاو جنرال مقبي هايله እናግባዕ ብዕነ ሰራዊት ዝናፈራረሐ بقديت أخطأتوا يخم أبكينات مدلوات جبرو عدنا خن حلينا ورار سراويت كن مكتينا حزبنا نمبربتو خن ملسينا نزي زي قبل جن كريشاني فلايك تهادمو توسنو أبغزي كوينات تجمروا له عد رخيبنا لكم تهادمو تدليو أي تحسبوا بفلاي نحنا أبزلنا لوسي كابزا أهادوا أنا زل خواسي كابزا أنا زمرح سراويت كوينات مستولعه كتهادمو خيتفتنو موت مرشنتي تصبيكم يلو اجهد ابيلو بقى كلنا كايدو كوينات نتግራይን ህዝብ ትግራይኒ زيايلو እዚ ሰራዊት እዚ ግን ኩሉ ይፈልጣይ ኩሉ ዝካየድ ኩይናት ኩሉ ዝግበር ዘሎ ጽምዶ ምሻዕብያ ኩሉ ዝግበር ዘሎ ምትሕንፋጽ ሰራዊት ሻዕብያን ህወሓትን نسلطان هو حاتن شعبيا حنا خفدا بإثيوبيا سلام إثيوبيا خزرق هو حات كسلطانه تقصل كاب تحتاتنت كدحن تتخايلو كتدرادر تزي كوينو كساب 4 كيلو تاعتو ازي نري زلنا مدلات كويناتن كايد صنح كويناتن ناي حصير معلتن نزو كله خاص سراويت زي فلطي نزو كله خاص سراويت زي يردوي تخوينات نمن مخان تخوينات سلمنتاي مخان صبوق غير الفلطان يردون كند سراويت هيكونن كو استبتن ما عليه يبلون كو غديفوم زخده حلف حليفو سراويت سي عقلو صيبو مسقسلتاتو اب اكلاتو حصاون نهلو اب جماجم بحري ناي ماكلاي بحر اب ليبيا او تدربيلو اب غوبوتات يمن اب غوبوتات جيبوتي اب اديس ابابا اب كينيا حساب دوب افريقيا نابز كله تبتينلو تتمالي دبر برهان زبص حجغنا تي دي اف سلازي هو حات عينتان حسبوا مبعل زبهلاو جنرال زسي قالو زبهال هابتታት ናይ ትግራይ ግሒጦም ኣብ ዱባይ ካብ ዝሸጥዎ ነቲ ሰራዊት ጤሳ 7 ካሬ ገለመለ ገለን ደፎ እኹል ሕክምና እኹል ቀረብ እኹል ክንክን እኹል ደሞዝ እዚኣ እኮ ይጎብዋ ሃብቲ ህዝቢ ትግራይ ግሒጦም ይውልቆም መስዋ ሃብቲ ህዝቢ ትግራይ ታይ ገድሶም ህዝቢ ትግራይ ደቁ እንደ መሕዲጎም نسلطانهم كبلو خند من تايدي 1.5 مليون دعلون نسلطانهم كبلو يلم لا يكون نيم تيمو اذا حجز كايز زلو خوينات من تايدي سقيلنا هنا هابت حزب تግራይ ግሒጦም بعل زبهلاو جنرال زي ورقታት ናይ ትግራይ ግሒጦም ሻዕብያ ኮይኖም ኣብ ዱባይ ሸጥዎ ለው ንብል سقيلنا هنا امبر ህይወት እንደም ህይወት ትግራዋይ እንደም ዝቋመሩ ዘሎ ህይወት ትግራዋይ እንደም ስልጣንም ከውሕሱ ኩናት ዝውልዑ ኣብ ኩናት ዝውልዑ ዝሓድሩ ዘሎ تاي قدسهم اي قدسهم بزعبا ورقن بزعبا دوموزن هلاون منسي تግራይ هي قدسهم بزعبا مصاي تግራይ سم زقدسهم سلطانهم كينطق بزعبا مصاي سلطانهم بزعبا مصاي وحسنهم بزعبا كاب تግራይ زربحو هابتታት كيسئنو ازي زጨنقومن دقاس زخلوم بزعبا منسي تግራይ فصم حسخات يلنعو اكالو نعو خبل اكالو زغور سمعوني ጨካናት ቆይም بعل زي نزيهم من بعل نقولهم تمرحتي ازي زلوهم دبرصين فتله ورق زلاتهم ذا قال 7 عمت كنسا قال 35 عمت تمثل تግራይ ناب حوي اب تግራይ ملئت حول لي عزلا منجرينو نزيهم كدحن جنرال قعش قبره تا عينت سقمتكم زوسده بعلم يزمتيون يرمي نعو كان عوسي نفاسنا الدنيا خركب ما اخل تግራይ فقدلو سلستقاومه نعو كاسنا بشعبيه حليفهم كوبو لو مصباحنا بولونا اسرو نفتحونا اسرو نفتحو موداتا بقى
أمليتو كاب مقتال كاب مجواي كاب مسوار كاب ناب شعبي حليف كاب مهاب أمليتو بعد من ديم كم قبرت زبعلو كوي زبهلاو جنرال مقبي هايلي عندنا يتو قداي بعلوانا كوزي أبيلو إذا صمدنا بلا تخخ زبلنا زنبري ود حفتو نزي زي سوما بني سبس أنا سب بحق سبس إنه تودخ أتوم سبات واي تاسمسي انتهي اللي تتقيم الله قرني لك أخم تاسمو خوين سبس أنا سب يلوح كم إذا بلا سمنا هلو برهانة قبر قرقس برهانة إذا بلا سمنا هلو سي نتا برهان ننبسو بك أنا نابس ألمات كأيرو سبز أنا سبيلوا نبعل نسوكواس تقرأي تقمتن برهانة سبز أنا سب بتزقو برو هلاوه هو واحد من رقاقاتن قداي تصمدو هو واحد كترب حالون كتعوتلون زخودو من قدي برهانة سبز أنا سب اترفنا أوارح نحنت سكندون كوغواع بعلو أي قبأ النيرو كمتي مقنياتو واقا خفي للومي صمدو ناي برهانة سبس أنا سبع مس أول سعيد مزي بروباغانديست ناي شعبي أخوين واقا خفي لله نعو كواس أيكونة تقراي نعو كواس أيكونة هو واحد نعو كواس أيتخالخلة هو واحد نعو كواس أيوحاسة هو واحد ريخم ما يخم مقابري أنا تامسكون أبزنا برولو بوليس تقراي حدا جاي فتصمالو بالعلى حزب تقراي لخاي تفعلالو يوم نهالو بوليس تقراي أب إيد كتتصر هو واحد كي ورقنا هالوه نبرهانة سبس أنا سب عسيرو مقبي هايلن في السهام عنجسون حسبوا بوليس بقى حدا عطو حايلس ناب حزباو بوليس سراويت اللي يخو زد لي يقبر إذا تريوز لهم بهلاو جنرال مس في السهام عنجس كوينو عطوقات اللي يخوم كم أخلنا بوليس بنكي رموز يما شعور ريخم إذن حسات زي نزي زي عمن دحرليو تقلالا زي أمامي مالتي بعلا هو حاتو بعلو تبوليسون نبرهانا سبس أنا سبسي قبننيا إلي أب تحت حق حزي بحق مسارة حزيين يري لعل عاقمي سلازخونا قن فتيحيين عطوقات نحنا إنا واناتات نحنا إنا قبرتن حادقتن زبلو عطوقات متيم كابيت صحفتي وسيدهم الله لعل عاقمي كويني فتيحي اللخو ناس عيلي اللخو بوليس تقرأ إزوز قبرو كوين بعالز ده حراب تاناي نيشتي فلي حساب أبزوانن كالاقن كم زاناي هجي أمود أتاز قبرو مالت أبت زد ليم ساعات نبرهانا واقا خفي لهم أبت حسابو زقيرو له ساعات قن نابزات سألماتو اتيمو قد كيت أمو بعالز قد كيت أمو بعربية بزتا إزبال ويلتشير يخيل كم زلو ويون بو ملكع كنقاسقس كم زر أي وقتنا بولي أبتنا تحير له زلو بوتا ززارو بأكلات አሉ ኮም ይግለጻሉ ኮም ይባላሉ ስለዚህ ህወሓት ሙሉ ዕድመ ካገልግልካያ أما ودأت أنا إيش حساب فلي حساب دحر أرئخة أخي لك أخي لك كم زاناي جنرال قعش قبره كم زاناي سب سأنا سب تقاط مكة مالتي نعوم نمدحن كل عينة واقع في الجنرال قعش قبره هو داتا زين قبره زلنا قنا عيكونن نحنا ناي حزب برناي هو واحد سراويت عيكوننا مسبله أبزا غزا عصوات ياتو እንደገና አሁን አብዘይ ፍለጥ ቤት ማእሰር ትእትያቱ ጥዕና ጸገም ስለዝነበሮ መድሃኒት ዘይ ቋረጽ ማዓልታው ዝወስዶ መድሃኒት ነይሩ ንዑ ኸሊያቱ ናብ ሻዕብያ ነረክቦ አይነረክቦ ንጽናሕ አይነጽናሕ ገለመለና ተባሃለት እና ተኻተዐት እስከዳሓን ኣብ ገዙ ይጽናሕ ኢላውጽያቱ ዕድል ረኺቡ ካብ መጭወይቲ ካብ መቕታል ኣምሊጡ አዲስ አበባ አትዩ ክትዓብድ ደልያ ህወሓት ክትዓብድ ንምንታይ ኣምሊጥኒ ንምንታይ ናብ ሻዕብያ ዘይረከብኮ ንምንታይ ዘይተረሸነ ንምንታይ ኣብ እስር ቤት ኣብ ጸልማት ዘይነበረ ከም ሰብ ሰኣነ ሰብ ከም ልፍዓተይ ተስፋ ከም ብርሃነ ገብረ ገርግስ ክትጽለል ደልያ ህወሓት
ስለዚ እዚኣ ትገብር ህወሓት ኣብ ትግራይ መዋዕልካ ተጋዲልካሎም ሓንቲ ግዜ ፍሉይ ሓሳብ እንድሕር ደኣ ወይ ከዓ ህዝባዊ ተሓሳስባ እንተወኒንካ ብህይወትካ እናሃለኻ እዮም ኣብ ጉድጓድ ዘእትውኻ ብህይወትካ እናሃለኻሲ በቃ መቃብር ኩዒት ኣኩዒቶም ባዕልኻ መቃብር ኩዒትካ ኣብቲ ጉድጓድ ብህይወትካ እናሃለኻ ይቆብሩኻ ህወሓትን ካድረታቶምን ባህላውያን ጀነራላቶምን እዚ ይገብሩ ያ ስለዚ እዚ ዝገብር ዘሎ እዚ ዝገበረ እዩ ዝንብሎ ዘለና እዚ ሕጂ ንሰራዊት ከም ዝትርእይዎ ዘለኹም ገይሩ ዘጉራዕርዓሎም ዘጉባዕባዓሎም ዝፍክረሎም ዘሎ በቃ ዝሕንሕነሎም ዘሎ እዚ ባህላዊ ጀነራል እዚ ምግበይ ሃይለ ነቶም ሰራዊት እዚ ዝብል ዘሎ ፈቲኹም ጸሊኢኹም ኣብ ኩናት ክንኣቱ ኢና ክትዋጉ ኢኹም ክትሞቱ ኢኹም ይዝብሎም ዘሎ ኩናት ክነካይድና ተዳለው ማኣስ ንውልዖ ማኣስ ንጅምሮ ከዓ ክንነግረኩም ኢና ንድሕሪት ቀልፈፅፈፅ የማን ፀጋም ኣይትሕሰብዎ ብፍላይ ኣብ ትሕተይ ዘሎ ሰራዊት እዚኣ ክገብር ሞት እያ መርሸንቲ እያ ዝረሸናዮም ኣለዉ እዮም ክሃድሙ ተረኺቦም ኣብ ጉድጓድ ዝኣተው ኣለዉ እዮም ጉዳዮም ክሳብ ዝፃረ ተባሂሉ ክሃድሙ ተረኺቦም ስለዚ ኣይትሕሰብዎ ኢልዎ ግፋ ክነካይድና ኣይጋደልን ኢሉ ዝኣበየ መንእሰይ ኣሎ ካብዚ ምሳኹም ዝነበሩ ነንገዝኦም ዝኸዱ ኣለዉ ማዕለያ ዘይብሎም ንብሙሎም ክነምፆም ኢና ካብ ገገዝኦም ሓኒቕና ክነምፆም ኢና ኩላ ክነምፃ ኢና እዩ ዝብሎም ዘሎ ኣዲስ ኣበባ ዝኸዱ ንዓና ርሑቃት ኣይኮን ኣብኡ ክፀንሑና እዮም እዚ ይፈኪሩ ባህላዊ ጀነራል ምግበይ ሃይለ እዚ ዓይነት ፈኸራታት ይካይዱ ስለዚ እዚ ብኸፊል ናይ ባህላዊ ጀነራል ምግበይ ሃይለ ኢኹም ትርእይዎ ዘለኹም ኩለን ኣርምታት ኩለን ኮራት ኩለን ኣሃታት ከምዚ ዓይነት ፈኸራታት ከምዚ ዓይነት ኣኼባታት ገይሮም ፈኸራን ትምክሕትን ምድላዋት ናይ ኩናትን ኣብ መላእ ትግራይ ይቕፅል እዩ ዘሎ ክቕፅል ቀኒ ይቕፅል እውን ኣሎ ተዳለው ዝብል ትእዛዝ ተዋሂቡ ህወሓት ንባህላውያን ጀነራላታ በቃ ካብ ግብፂ ሓገዝ ረኺብና ኢና ይመፃና ኣሎ ኣቐዲሙ ዝኣተወ እውን ኣሎ ሻዕብያ እውን ምሉእ ምድላዋቱ ገይሩ ሰራዊቶም ዓድና ስፊሩ ኣሎ ፋኖ እውን ዝኣኽሎ ሓይሊ ቀሪቡ ስለዚ ሰለስቴና ኮይና ግብፂ ራብዒትና 4 ኪሎ ክንኣቱ ኢና ብልፅግና ክነፍርሶ ኢና ሰራዊት ኢትዮጵያ ክንድምስሶ ኢና እዚ ናብ ማእኸል ትግራይ ከኣቱ እዩ ናብ ናይ ቀደም ዝነበረ ሰሜን እዚ ቦትኡ ክምለስ ሰራዊት ኢትዮጵያ ገለመለ እናበሉ ዝነፍሕዎ ዘለዎ ወይ ዝፍክርዎ ዘለዎ ኣይትሕሰብዎ ንሕና እናሃለና ኣይንገብረና ተኣትዮም ከዓ ዕድመና ሓፃር ምዃና በብሓደ ከለቕሙና ምዃኖም ክትፈልጡ ኣለኩም ኢላቶም ያ መንጀሪኖ ዋላ እውን ህወሓት በዓላን ባህላውያን ጀነራላታ እዚ ዓይነት ትእዛዝ ኣሕሊፋ ተኻቲዖም ኩናት ዘዋፃና ኢሎም ደምዲሞም እሞ ናብ ሰራዊት ደ ንብረት ተባሂሉ ብከምዚ ትርእይዎ ዘለኹም ምግበይ ሃይለ ካልኦት እውን ኣብ ካልእ ቦታታት ኣብ ካልእ ኣሃታት ኣብ ካልእ ኣርምታት ከምዚ ዓይነት ምፍርራሕን ምጉብዕባዕን ዝተሓወሱ ኣኼባታት ናይ ሰራዊት ንኩናት ምድላዋት ምግባር ኩናት ክጅመር ምዃኑ ሓበሬታታት መሃብ ቀፂሉሉ ካልእ ካድረታት ህወሓት እውን ፖለቲከኛታት ኢና ባህልትን ናይ ሚድያ ኣካላትን ናይ ውድባት መራሕቲ ኢና ባህልትን ኩሎም እዚኦም ተደሚሮም እውን እዚ ዓይነት ኣኼባታት ይካየዳሉ ኣብ ከተማታትን ክፍለ ከተማታትን ኣብ ገጠራትን ዓድታትን ትግራይ ብምልእታ ትግራይ ኩናት ንዳሎ ኩናት ክጅመር እዩ ተዳሊና ኢና ሰራዊትና ተዳሊ እዩ ሻዕብያ ተዳሊ እዩ እዚ እናበሉ እዮም ዝኸዱ ዘሎ ኣውፅእ ሰልዲ ኣክብ 25 ኪሎ እኽሊ መዓር ጠስሚ ፀባ ሰልዲ እዚ ዓይነት ተግባራት ጎስጓሳት እዩ ዝካየድ ዘሎ ትግራይ ገርመኩም በቃ ህዝቢ ትግራይ ሲ ዓቕሉ ፀይቦ ካብ ኩናት ናብ ኩናት መዓልታዊ ኣብ ማእኸል ትግራይ ኩናትን ወረ ኩናትን ጽዑቕ ምንቅስቃስ ሰራዊትን ኣጽዋራትን ኣብ ምልእቲ ትግራይ ሻዕብያ
ካብ ጫፍ ናብ ጫፍ ትግራይ ሰፊሩሎ ሻዕብያ ኣብ ጎልኢ ቦታታት ኣብ ከም በዓራያ ካልእ ቦታታት ወተሃደራዊ ክዳን ናይ ሰራዊት ህወሓት ገይሩ ሰፊሩሎ ኣብ ከም በዓል ዛላምበሳን ከባቢኡን ክሳብ መቐለ ከባቢታት ናቱ ወተሃደራዊ ክዳን ገይሩሎ ኣብ ካልእ እውን ከምኡ ኣብ ምልእቲ ትግራይ ሎሚ ሻዕብያ ኣጽዋራትን ሰራዊትን ኣቐሚጡሎ ምምሕዳር ትግራይ ብሻዕብያ ተወሪሩሎ ትግራይ ጸጥታን ፖሊሳን ሻዕብያ ሒዝዎሎ ኣብ ትግራይ እዚ ዝረአ ዘሎ ደቂ ዓበይቲ ትግራይ እዚ ኣኾይና ዘላ ሕጂ ትግራይ ሰራዊታ ፍሪሳ ናይ ሻዕብያ ሰራዊት ተቐቢላ ሰራዊታ በቲና ናይ ህወሓት ናይ ፋኖ ሰራዊት ተቐቢላ ኣጽዋራታ ብምሉኡ ኣብ ጎዳጉዲ ቀቢራቶ ጸንሐት ኣብቲ ናይ ዲዲአር ግዜ ድሕሪ ውዕል ፕሪቶሪያ ሓቢኣቶ ጸንሐት ኣብ ጎዳጉዲ ብምሉኡ ንሻዕብያ ተረክቦላ ሕጂ እቲ ኣሎ ንብሎ ሰራዊት ብምሉኡ መቃቂላ ገሊኡ ናብ ስደት ገሊኡ ናብ ሓራ መሬት ገሊኡ ናብ ኣዲስ ኣበባ ብትንትን ዝተረፈ እኮ የለን ኣብ ትግራይ ሃብቲ የለ ኣጽዋር የለ ሰራዊት የለ ኩሉ ናብ ሻዕብያን ኣብ ታሕቲ ሻዕብያን ኮይኑ ስለዚ እዚ ዘሎቲ ኣብ ትግራይ ዘሎ ኩነታት ደቂ ዓበይቲ ተሓፈሻዊ ምዕባለታት ባህላውያን ጀነራላትን መራሕቲ ህወሓትን ክገብርዎ ዝጸንሑን ዝገብርዎ ዘለዉ ምድላዋት ኪናት ከም ዝትርእይዎ ዘለኹም ምግበይ ሃይለ ባህላዊ ጀነራል ምግበይ ሃይለ ንሰራዊት ኣኪቡ ጎስጓሳት ናይ ኩናት ምድላዋት ናይ ኩናት ፈኸራ ናይ ኩናት ትምክሕቲ ምግብዕባዕ ንሰራዊት ምህዳድ ክትቅተሉ ኢኹም ናብ ኩናት ተዘይኣትኹም ክትርሸኑ ኢኹም ናብ ኩናት ተዘይኣትኹም እናበሉ እዚኦም ዘካይዱ ዘለዉ ኣብ ምልእቲ ትግራይ ኣብ ሲቪልን ኣብ ወተሃደራዊ ቦታን ኣብ ሰራዊትን ከም ዝትርእይዎ ዘለኹም ናይ ምግበይ ሃይለ ባህላዊ ጀነራል ምግበይ ሃይለ ዝገብሮ ዘሎ ጽዑቕ ኣኼባታት ጽዑቕ ጎስጓሳት ናይ ኩናት እዩ ዝካየድ ዘሎ ልምዓት ጉጅለ ዝበሃላውን ንህዝቢ ገዛ ገዛ እናዘራ ኣዋፁ ውድብና ወዲያ ሰራዊትና ወዲ እዩ ናብ ኩናት ክንኣቱ ኢና ኩናት ክጅመር እዩ ሃቡ 25 ኪሎ ሃቡ ሰልዲ ህወሓት በቃ ወላ ሓንቲ ሃባ ጥራያ ሓደ ገባር ሓንቲ ገዛ እንተልያቶ እሞዛ ገዛ ይደኽህበኩም እንተዝብሎም ሃባ ምክንያቱ ወዲ ዶ ይምንጥልሉ የለውን ጓሉ ዶ ይወስድሉ የለውን ንባዕሉ ዶ ይወስድዎ የለውን እንታይ ኣገደሶም ናይ ገዛ ናይ ገለመለ ንዓኻ እዚ ጽባሕ ንጎ ንዓኻ ይጠቕመካ እዩ ገለመለ ዝበሃል የለን ሕጂ ንዓና ይጠቕመና እዩ እዛ ዓይነት ጎስጓሳት እዮም ዝገብሩ ዘሎ ኣብ ትግራይ ሰፈር ሰራዊት ኮይና ትግራይ ሰፈር ኣጽዋራት ኮይና ትግራይ ኩናትን ወረ ኩናትን ዝውረየላን ዝስምዓላን ኮይና ትግራይ ህዝቢ ትግራይ ተረብሹ እንታ ደሓን ሓዲርና ሎምኸ ኣይጀመሩ እንደ ኩናት ዘይተጀመረን ብሰላም ዶ ንውዕልና ሎምኸ ሰልዲ ደ ክነውፅእ ኣስቤዛ ዶ ክንገዝእ በቃ ምዝ ተታሒዙ ከዓ ምስቲ ኩናትን ወረ ኩናትን ጽዑቕ ምንቅስቃስ ሰራዊትን ኣጽዋራትን ተታሒዙ ኣብ ትግራይ ላማ ዝኾኑ ደላሎ ከዓ ነጋዶን ተፈጢሮም ኣለዉ ደላሎ ግደፍዎ ንመንእሰይ ትግራይ ካብ ትግራይ ንምውፃእ ኣሽሓት እዮም ዘኽፍልዎ እዚ ብነፋሪት ገለገለ ኣይትሕሰብዎ ነዊሕ መዓልቲ ቆፀራ ሒዝካ ንኽንደይ ሓለፍቲ ረኺብካ ምስ ክንደይ በቃ መዓት ፀይቅታት ተፈጺሙ እዩ ንኣዲስ ኣበባ ብነፋሪት ክትከይድ ዝፍቀደልካን ትረክብ ዕድል ካልእቲ ናይ ተሃሪብ ኣሎ ንሱ ኣሽሓት እዩ ዝኽፈሎ እንደገና ተን ኣውቶቡሳት ኣለዋ ንሰን በቃ ክንደይ ብላዕ ክንደይ ጉቦ ክንደይ ፀይቂ ክንደይ ኮራፕሽን ተፈጺሙ ኢኻ ትረኽበን እዚ ዝፍጸም ዘሎ ትግራይ መንእሰይ ትግራይ ህይወቱ ከድሕን ክወፅእሲ በቃ ጽባሕ ክረኽቦ ዘይክእል ሰልታት ይኸፍላሉ ኩሉ መንገድታት ተዓፂዩ ፍተሻታት በዚሑ ግፋ በቃ ዳርጋ ኣቋሪጥ ይፈልጥን እዩ ድሕርቲ 10 መዓልቲ ዝተዋግእዎ ኣብ ጸለምትን ኣብ ራያን ኣብ ነብሰ ወከፍ ከተማታትን ገጠራትን ትግራይ ሓሊፉ መዓልታዊ ግፋ ኣሎ ሎሚ በቲ ሓደ ጽባሕ በቲ ሓደ ገለመለ እናበሉ ማለት መንእሰይ ተተገፊፉ ናብ መሰልጠኒ ናብ ወተሃደራዊ ማዕስከር ዝኣተወሉ በቃ ብዘይ ምቁራጽ ኣሎ
ኣብ ሰራዊት ዝነበረ ተሓኒቆ ከካብ ገዝኡ ናብ ሰራዊት ዝኣቱ መሊእ በቃ ታዕድል ዝገበሩ ንኣዲስ ኣበባ ዝወፁ ዘለውን ዝኽፈልን ዘይክፈልን ከፊሎም ዝወፁ ዘለውን ናብ ሓራ መሬት ትግራይ ዝፅምበሩ ዘለውን እዮም ህይወቶም ኣድሒኖም ዘለዉ ኣብ ማእኸል ትግራይ ዘሎ ምስኦም ዘሎ ይቀሰነ ካብኦም ኣምሊጡ ብገዝኡ ዝኣተወ ይቀሰነ ይኸይድ የምፅዎ ኣሲሮም ኣብ ቅድሚ ስድራ ቤቱ እናቆጥቆጡ ኩነታት ትግራይ ካብ ዝኸፍአ ናብ ዝገደደ እናምርሐ ዝኸይ ዘሎ ካብ ዝኸፍአሲ ናብ ዝገደደ እዚ እኳ ዝትርእይዎ ዘለኹም ባህላዊ ጀነራል እንታይ ኢሉ ክፍክር ከም ዝወዓለን እንታይ ክብሎም እንታይ ኢሉ ይህዶም ኣሎን ይገርም መወዳእታ ኢልዎም በቃ ኣነ ብዘለኽዎ ኣሃዱ ካባይ ክተምልጡ ኢልኩም ከይትፍቱን ኢልዎ ወይ ክትሃድሙ ኢልኩም ከይትፍቱን ኢልዎ ዘረባ የብላ ሕቶ የብላ ምርሻን ጥራይ ኢልዎ ምርሻን መማረጽ የለን ካልእ ወላ ሓደ መማረጽ የለን ኢልዎ እዚኦም ዝገብሩ ዘሎ ኣብ ትግራያቱም ሰባት ትግራይ ከምዚ ኮይና ኣደ ትግራይ ከመደ ኤርትራዊት ኮይና ዘዝወለደቶም ደቃ ንመራሕቲ ህወሓት ኣብ ኤርትራ እዚ ዘሎ ኣደ ኤርትራዊት ወሊዳ ኣይተባጽሕን እያ ወሊዳ ኣይትምርቕን እያ ወሊዳ ኣበባ ደቃ ኣይትርእን እያ ወሊዳ ደቂ ደቃ ኣይትሓቁፍን እያ ወወሊዳ ሻዕብያ ይምንጥሎም ወወሊዳ ናብ ስደት ክንደይ ወለድ ድዮም ደቆም ኣብ ስደት ኮይኖም ደቆም ከይረኣዩ ፈጣሪ ወሲድዎም ዘሎ ኩነታት ናይ ኤርትራ እኮ ገሊጽካ ይውዳእኒ ኣብ ትግራይ ንህለኩም ሕጂ ኸምኡ ኮይኑ ስለዚ ነዚ ዝመስል ክቡራት ተኸታተልቲ ቲቪቲ ሒዝናየ ፀናሕና ወይ ሒዝናየ ዝቐረብና ናባኹም ዘቐረብናዮ ሓበሬታ ከምዚ ክትሰምዕዎ ፀናሕኹም እዩ ትምድላዋት ኩናት ኮራትን ኮርን ልዕሊ ኮርን ዝበሃሉ ባህላውያን ጀነራላት ህወሓት ኣብ ሰራዊት ወሪዶም ዘካይድዎ ዘለዉ ጎስጓሳት ናይ ኩናት ነዚ ክትሰምዕዎ ፀናሕኹም እዩ ዝመስል ሓበሬታ ስለዚ መወዳእታ እንታይ ኢና ንብል ኣብ ትግራይ እንድሕር ደኣ እዚ ኮይኑ መንእሰይ ነብስኻ ድሕን መንግስቲ ኢትዮጵያ ስቑኢሉ ዘይተረጋገፀ ሓበሬታ እዩ እቲ መረፃ ቦርዲ ኢትዮጵያ ዘሕለፎ ውሳነ ብኸምኡ ይትታለል ወላ ከምኡ ይኹን እዚ ኩናት እዚ ዝተወረረ መሬት ንምምላስ ተማዛበልቲ ናብ ቦታኦም ንምምላስ ኣይኮነን ህይወት ሻዕብያን ህይወት ህወሓትን ንምድሓን ዝግበር ዘሎ ኩናት እዩ ሶንዓኻ ይምልከተካን መንእሰይ ትግራይ ኣብ ዘይምልከተካ ኩናት ከዓ ይትረፍ ክትውዕል ክትሓድርሲ ንደቂቃ እውን ደው ኢልካ ክትፅበን ክትሳተፍን ኣይግባእካን ኣብ ዘይናትካ ኩናት ኣብ ዘይምልከተካ ንዓኻ ኣብ ዘይኸውን ኩናት ተገደሰካ ነብስኻ ጥራይኻ ክትድሕን ዘለካ ነብስኻ ክትድሕን እዩ ዘለካ ህይወት ትግራዋይ ሎሚ ክትድሕን እምበር ክትጠፍእ ኣይግባእን ትማሊ ዝጠፍአ ህይወት ትግራዋይ ይዓክል ትማሊ ዝጠፍአ ህይወት ትግራዋይ ኣደ ትግራይ ኣብ ንብዓት እያ ዘላ ኣብ ሓዘን እያ ዘላ ጸሊም ተኸዲና እያ ዘላ ነፀልዓ ገምጢላ እያ ዘላ ነዛ ደዚኣ እቲ ዝተረፈ ውላዳ እቲ ዝደሓነ ሰብኣያ ንበዓላ ክተጥፋ እዚ ኩናት እዚ ንኸም እዩ ናይ ውክልና ኩናት እዩ ድሓር እውን ክንገልጾ ኢና ኣብ ዝቕፅል መደብና እዚ ኩናት እዚ ንትግራይ ከም ትግራይ ለኪሙ ንኤርትራን ኢትዮጵያን እውን ዝጎድእ ኩናት እዩ ናይ ምዕቡላት ምዕራባውያን ሃገራትን ሃገራት ዓረብን ሓይለን ዝረኣያሉ ኣፅዋራተን ዝፍትናሉ ኩናት ናይ ስዑዲ ደይበልጥ ኣፅዋር ናይ ቀጠር ኣብ ትግራይ ክፍተን ካሚካዘ ናይ ኣውሮፓ ደይበልጥ ናይ ሃገራት ዓረብ ናይ እስራኤል ደይበልጥ ናይ መን ኣብ ትግራይ ክፍተን ታንክታት ናይ መን ታርጌት ይሃርማን ናይ መን ክንድምንታይ ረሕቀት ይጎያን ኣበይ የብፅሓን እንታይ ዓይነት መጥቃዕቲ ይፍፅማን ናይ ኩለን ሃገራት ኣብ ትግራይ ክፍተን ነዚ ኩሉ ቀጠልያ መብራህቲ ወሊዓ ዘላ ናይ ትግራይ ንምጥፋእ ህወሓት እያ ብሻዕብያ ፀሚዳ ምስቲ ንህዝቢ ትግራይ ዘጥፈአ ምስ ፋኖ ፀሚዳ ምስቲ ንህዝቢ ትግራይ ዘጥፈአ ህይወት ህዝቢ ትግራይ ጥራይ ዘይኮነ ጥፊኦም ዞም ሓይልታት እዚኦም ሲ ሻዕብያን ፋኖን
حسر أخلي أقاطيلهم استخمر استعصل أخلي حزب تግራይ ከይድሕነሉ له خيبلع أتكلتاتو حرشاتاتو كافرق قريصهم كابسرو برقيقهم حزب تግራይ ከይድሕነሉ له خيبلع معالتاو ዝበልعون سي كيركب ማለት ስለዚህ ብጣዕሚ ዞም ኩሎም ኣብ ትግራይ ሰፊሮም ዘሎ ኣሸበርቲ ሓይልታት ትማሊ ኣብ ምጥፋእ ህዝቢ ትግራይ ቀዳሞት ተሰሪዖም ዝነበሩ ህላው ህዝቢ ትግራይ ዘይገድሶም ፋኖ ህዝቢ ትግራይ ክህልወሉ አይደለም ፋኖ ትግራይ ሰብ ዘይብላ ዓዲ ክትኮነሉ ይዝደል ሻዕብያ ህላው ህዝቢ ትግራይ ዘይኮነ ህላው ኢትዮጵያ ይዘገድሶ ነዞም ኣብ ኢትዮጵያ ዘሎ አንጻሩ ዝኾኑ ፖለቲከኛታትን መራሕትን ኣጥፊዩ ባዕሉ ድላይ ዝገብራ ኢትዮጵያ ክትህልወሉ ይዝደል ሻዕብያ ባዕሉ ኢሳያስ ዝመርሓ ኢትዮጵያ ማለት ስለዚህ ህላ እዚኣ ኸኣ ንትግራይ ኣጥፊእ ኸኣ ትርከብ ይዝብል ሻዕብያ ሶን ትግራይ ከጥፋኣ ትርእይዎ ኣለኹ ስለዚህ እዝታት እቲ ዘሎ ሓበሬታታት ወተሃደራዊ ምንቅስቃስ ጽዑቕ ወተሃደራዊ ኣጥዋራት ኣኼባታት ጎስጓሳት ናይ ኩናት ኣብ ሰራዊት ዝምልከት ከምዚ ክትሰምዕዎ ፀናሕኩም ነይሩ ክቡራት ተኸታተልቲ ቲቪ ክሳብ መወዳእታ መደብና ምሳና ስለ ፀናሕኩም ኣመስጊና ኣብ ዝቕፅል መደብና ክሳብ ንራኸብ ደሓን ፅንሑ ሰላም ንህዝቢ ትግራይ ንህዝቢ ኤርትራ ንህዝቢ ኢትዮጵያ ንመላእ ከባቢና ደሓን ፅንሑ